አበ መርበብ ማህበራዊ ሚዲያ አብይ ቆላታ ካብዝርኸቡ ዛዕባታት ንመበል 31 ዓመት በዓል ዒስራ ጉንበት ምክንያት በምግባር መንግስቲ ትግራይ ዘውፅኦ መግለፂ ብብርክት ዝበሉ ነጥፍቲ ማሕበራዊ ሚድያ ትኩረት ረኺቡ እዩ። እቲ መግለፂ እዚ ሃገር ኣብ ዝሓለፉ 27 ዓመታት ዘመዝገበቶም ዓበይቲ ዓወታት ከመይ ኣብ ውሽጢ 4 ዓመታት ብጉጅለ ፋሽስት ኣብይ ከም ዘይነበረ ከም ዝኾነን እዚ ሃገር ናብ ሓደጋ ምፍራስ ከም ዝኣተወትን ብምጥቃስ ህዝብታት እዚ ሃገር ነዚ ፋሽስታዊ ስርዓት ክቃለስዎ ፀዊዑ እዩ። ነስዒቡ ነጥፍቲ ሶሻል ሚድያ ብፍላይ እቲ ጸልማት ዝተባሃለ 27 ዓመታት ድዩ ጸልማት ወይስ እቲ ዝሓለፈ ናይ ጥፍኣት ጉዕዞ 4 ዓመታት ከም ሕቶ ቅሪቦም እዮም። ካልእ ኣብ ማሕበራዊ ሚድያ ካብ ዝተጠቅዑ ዛዕባታት ማእኸል ሕክምና ፌስቱላ ሃምሊን ትግራይ ሕማም ፌስቱላ ኣዝዩ ብዘተሓሳስብ መንገዲ ከም ዝወሰኸ ገሊጹ ኣሎ። ኣዲስ ስታንዳርድ ኣብ ዕላዊ ናይ ፌስቡክ ፔጅ ዘውፅኦ ሓበሬታ ካብ ዝተፈላለዩ ገጠራትን ከተማታትን ትግራይ ብርክት ዝበላ ደቂ ኣንስትዮ በዚ ሕማም ተጠቂዐን ናብቲ ማእኸል ይመጻ ከም ዘለዋን ንሜዲካል ዳይረክተር እቲ ማእኸል ዶክተር መላኩ ኣብርሃ ብምጥቃስ ጠቂዐ። ካልእ ዛዕባ ማሕበራዊ ሚድያ ድማ ማሕበር ደቂ ኣንስትዮ ሰሙያ ሕጊ ኢትዮጵያ ኣብ ዙርያ በዚ ጐንፂ ዝተጎድኣ ደቂ ኣንስትዮ ክልላት ዓፋርን ኣምሓራን ንምዝታይ ዋዕላ ካይድና ድሕሪ ምባልን ሓንቲ ግድስቲ ነጣፊት ማሕበራዊ ሚድያ እተን ብማይታ ሸሓት ፆታዊ መጥቃዕቲ ዝበፅሐን ደቂ ኣንስትዮ ትግራይ ከ ኣበይ ድዩ ሃገረን ክትብል ነቲ ትግራይ ዘግለለ ምንቅስቃስ ኢትዮጵያውያን ማሕበራት ኣቃሊዓ እያ። ንፖለቲካዊ ፕሮፓጋንዳን ጥቕምን ትግራይ ናትናያ ትግራይ እንትጉዳእ ድማ ትግራይ ፈሊኻ ምቕራይ ልሙድ ታክቲክ ምዃን እዩ ተገሊጹ ዘሎ። ካልእ ቫን ባተን ዝተባሃለ ኣብ ዙርያ ጀኖሳይድ ትግራይ ዝነጥፍን ዝፅሕፍን ፋሽስት ኣብይ ውልቀ መላኺ ኢሳያስ ኣፈወርቅን ካልኦት ኣብዚ ጀኖሳይድ ዝተሳትፉ ጉጅለታትን ብገበን ኩናት ተሓተቲ ዝኾንሉ ምንቅስቃስ ብጉድሳት ኣካላት ከም ዝተጀመረን ዓመፅ ደቂ ኣንስትዮን ካልኦት ገበናት ኩናትን እዞም ፋሽስታውያን ብገበን ኩናት ንክረአ ድፊኢታት ከም ዝተጀመረ ቫን ባተን ገሊጹ ዘሎ። ብርክት ዝበሉ ነጠፍቲ ማሕበራዊ ሚድያ ግን ዓለም ነዚ ተግባር ጀኖሳይድ ኢላ ንክትፅውዕን ብዕሊ ተሓተቲ ክትገብሮምን ይግባእ እንዳበሉ እዮም። ዘ ኢኮኖሚስት ናብ ዝጠቅዖ ጽሑፍ ትዊተር እንትንሰግር ድማ ውልቀ መላኺ ኢሳያስ ኣፈወርቂ ኤርትራ ናብ ቤት ማእሰርቲ ከም ዝቐየራን ነዚ ውልቀ መላኺ መራሒ ኣደብ ክገዝእ ምግባር ንህዝቢ ጠቓሚ እዩ ክብል ገሊጹ እዩ። ካልእ ምስ ጉዳይ ኤርትራ ብዝተተሓዘ ጽሑፍ ንስርዓት ኢሳያስ ብምቅላዕ ትፍለጥ ኤልሳ ጭሩም ኣብ ናጽነት ኤርትራ መደረ ዘስምዐ ኢሳያስ ምስቲ ኣብ ዝሓለፈ ወርሒ ጥሪ ብትዕቢት ተወጢሩ ምስ ኤሪቲቪ ዘካየዶ ቃለ ምሕትት ብምንፅጻር ኢሳያስ ኣብቲ ናይ ሕዚ መደረ ብኣካል ስነ ልቦናን ዓርሰ እምነትን ኣዝዩ ወሪዱ ምቕራቡን እቲ ቅድሚ 4 ዓመታት ዝተዛረቦ ጌም ኦቨር ሕዚ ናብ በዕሉ ተገልቢጡ ምምፅኡ ዝተፈላለዩ ጭብጥታት ብምቕራብ ጽሒፋ እያ። ንኻልኦት ዝኹዓትከያ ጉድጓድ ባዕልኻ ተኣትዋ ዝብል ምስላ ሰዓቱ ከም ዝኣኸለ ኢሳያስ ዝተሰወጦ ይመስል ክትብል ድማ ኤልሳ ጭሩም ጽሑፍ ኣዛዚማ እያ። ካልእ ኣብ ማሕበራዊ ሚድያ ኣግራሞታዊ ቆላሕታ ዝረኸበ ጽሑፍ ፍትሒ ዝተባሃለ ኤርትራዊ ነጣፍ ሶሻል ሚድያ ዝኽሪ እንዳባሓጐይ ሎሚ ዓመት ብፍሉይ መልክዑ ሓሊፍ ኢሎምኒ መራሒ በርጌድ ሓወይ ካብ ትግራይ ዝሰረቐን ፍላት ቴሌቭዥን ምስ ጀነሬተር ንዓድና መጽን ኣብ ግልጋሎት ውዒለን መሕፈሪ ዝኾነ ሰብ እንተለባማት ግን ተዓዚቦምና ክብል እቲ ዝሓለፈ ዓመት ካብ ጀሪካንን ሰተታን ጀሚሩ ክሳብ እቲ ዝለዓለ ንብረት ትግራይ ብዕስለ ዝሰረቐ ሰራዊት ኤርትራ ነቲ ዓበይቲ ክብርታት ዘለዎ ህዝቢ ኤርትራ ከም ዘይምጥንን መሕፈሪ ህዝቡ ከም ዝኾነን ገሊጹ እዩ። ብርክት ዝበሉ ነጠፍቲ ማሕበራዊ ሚድያ ድማ እቲ ብኣተሓሳስባ ኣራዊት ዝተሃነፀ ሰራዊት ነቲ ወረጃ ህዝቢ ኤርትራ ከም ዘይምጥን ሓሳቦም ኣቐሚጦም እዮም።